سلام تعنا هبلي أب كل كرنعة عالم كينكم مدبات مرب نيوز أب مكتة على تركوا فتوات تخاتلتي مون بقرن دي ساعة زوادنا يوم حدش تحبريتها حزنا لكم متينا لنا نمكتة لكم النعدمكو زي channel أب تجرين إيرتران كم دما أب كرن أفريقيا زلوا وانا ومن قصة أساسا بوليتيكا ومعبالتات إن تخاتل زقربن حزبنا دما حبريتها زقربن channel سلازخونا سبسكرايب شير لايك نعجبركم نخاتلونا نعدم سنة مكتة እቶም ኣብ ሓደ እዋን ንባዕሎም ዝዋግኡ ዝነበሩ ድሒሮም ድማ ናይ ሓይሊ ኣሰላልፋ ቀይሮም ናይ ሓባር ጽምዶ ገይሮም ዘለዉ ሓይልታት ሰራዊት ትግራይን ኤርትራን ኣብዚ ሰዓት እዚ መጠነ ሰፊሕ ምንቅስቃስ ይገብሩ ከም ዘለውን ዝተናበበ ውህደት ገይሮም ኣብ ከባቢታት ትግራይ ይንቀሳቀሱ ምህላዎምን ክሪቲካል ትሬት ዝተባህለ ማዕከን ዜና ዓለም ኣቃሊሑ ኣሎ ብዝርዝር ክንሪኦ ኢና ኣብዚ ሰዓት እዚ ኣብ ቀርን ኣፍሪካ ዋናታት ቀለስቲ ኮይነን ዘለዋ ስዑድ ዓረብ ኢማራትን ኣብ ዝቕንያት ዘካይዶ ዘለዋ ምንቅስቃሳት ቀልቢ ዓለም ማሕበረሰብ ዓለም ስሒቡ ይርከብ በዚ መሰረት ድማ ስዑድ ዓረብያ ንልኡኻታ ኣብ ኢትዮጵያን ኤርትራን ለይኻ ከም ዝቐነየትን ሓበራዊ ዘተ ድማ ከም ዘካይዱን ላዕለዎት መራሕቲ ሰበስልጣናት ኢትዮጵያን ኤርትራን ገሊጾም ኣለዉ ብዝርዝር ክንሪኦ ኢና ኣብ ሱዳን ክልል ኮርዶፋን ኣብ ዝተባሃለ ከባቢ ዝካየድ ዘሎ መጠነ ሰፊሕ ዝኾነ ሓያል ኩናት ኣብ ሰዓቱን ተጋሊዱ ቀፂሉ ከም ዘሎን ኣብቲ ዞባ ዝወፁ ዘለዉ ሓበሬታት የመላኽቱ በዚ መሰረት ድማ እቲ ንዓመታት ቀፂሉ ዘሎ ውግእ ሕድሕድ ሱዳን ሕዚ እውን ቀፂሉ ብኢድ ኣታውነት ኣዕራብ ሃገራት ወታደራውን ዲፕሎማስያውን ውህደት እናተሓመሰ ይርከብ ክብሉ ማዕኸናት ዜና እናሓበሩ ይርከቡ እዚ እውን ብዝርዝር ክንሪኦ ኢና ኣብ ዝሓለፈ ሰሙና ኣብ ክልል ኣምሓራ ዘጋጠመ ናይ ጸጥታ ብልሽውና ስዒቡ ኣብን ዝተባህለ ናይ ኣምሓራ ውዳበ ንፌደራል መንግስቲ ህጹጽ ጸውዒት ኣቕሪቡ ይርከብ እቲ ውድብ ኣብ ክልልና ተፈጢሩ ዘሎ ናይ ጸጥታ ሽግር ኣብ ሓጺር ግዜ ክፍታሕ ከም ዘለዎን ኣብቲ ክልል ወፂኡ ናብ ትግራይን ኤርትራን ኣንፈት ተጓዒዙ ዝርከብ ሃገር መከላኸሊ ሰራዊት ብህጹጽ ተመሊሱ ጸጥታ ናይቲ ክልል ከኽብርን ካብቶም ዓመጽቲ ክብል ዝገለጾም ሓይልታት ፋኖ ክከላኸልን ጸውዒት ኣቕሪቡ ኣሎ ብዝርዝር ክንሪኦ ኢና እቶም ኣብ ሓደ እዋን ንባዕሎም ዝዋግኡ ዝነበሩ ድሒሮም ድማ ናይ ሓይሊ ኣሰላልፋ ቀይሮም ናይ ሓባር ጽምዶ ገይሮም ዘለዉ ሓይልታት ሰራዊት ትግራይን ኤርትራን ኣብዚ ሰዓት እዚ መጠነ ሰፊሕ ምንቅስቃስ ይገብሩ ከም ዘለውን ዝተናበበ ውህደት ገይሮም ኣብ ከባቢታት ትግራይ ይንቀሳቀሱ ምህላዎምን ክሪቲካል ትሪት ዝተባህለ ማዕኸን ዜና ዓለም ኣብዚ ሰዓት እዚ ኣቃሊዑ ይርከብ እዞም ክልተ ሰራዊታት እዚኣቶም ድማ ኣብዚ ከባቢ ዶብ ናይ ኢትዮጵያን ናይ ኤርትራን ከምኡ ድማ እዚ ዶብ ናይ ትግራይን ናይ ኤርትራን ዝርከብ ከባቢታት ብሰፊሑ ይንቀሳቀሱ ከም ዘለውን ጽዑጽዕ ዝበሃል ናይ ሰራዊት ምንቅስቃስ ከም ዘሎን እቶም ሰራዊት ናይ ክልቲኡ ዓድታት ድማ እኹል ዝበሃል ምድላዋት ይወስዱ ከም ዘለውን ኣብ ተጠንቀቕ ቆይሞም ከም ዘለውን እናተነገረ ዝርከብ በዚ መሰረት ድማ ሰራዊት ኢትዮጵያ ሰራዊት ናይ ኤርትራ ኣብቲ ከባቢታት ዶብ ብህጹጽ ክወደብ ጀሚሩ ከም ዘሎን እቲ ውዳበ ድማ ስሩዕ ውዳበ ናብ ናይ ሓይልታት ትግራይ ዘመልክትን እኹል ዝበሃል ሓበሬታ ይለዋወጡ ከም ዘለውን ኣብ ሰዓት እዚ ድማ ስሩዕ ዝኾነ ምንቅስቃስ ብውህደት ሓበራዊ ውህደት ፈጢሮም ሓበራዊ ጽምዶ ፈጢሮም ክልቲኦም ሰራዊታት ብሓባር ይንቀሳቀሱ ከም ዘለውን እዚ ክሪቲካል ትሪት ዝተባህለ ሓደ ማዕኸን ዜና ዓለም መዘራረብ ዛዕባ ገይርዎ ኣሎ እዚ ዛዕባ እዚ ሕዚ እውን ኣብ ብዙሕ ከባቢታት ትግራይ ማለት እውን ኣብ ከባቢታት ሰሜን ምዕራብ ትግራይ ዝርከቡ ዞባታት ዝርከቡ ናይ ትግራይ ሰራዊት ምስ ናይ ኤርትራ ሰራዊት ሓበራዊ ዝኾነ ምንቅስቃስን ታዕሊምን የካይዱ ከም ዘለዉ እናተነገረ ዝርከብ معرخ እንደገናይ ኣብዚ ዞባና ዝቀየር ዘሎ ሓበራዊ ዝኾነ ናይ ዲፕሎማሲያውን ፖለቲካውን ማዕባለታት ድማ ነዛ ዞባዚ ክጎድኦ ከም ዝኽእል ዝብል ሓደ ትንታነ ውፅእ ኣሎ ክሪቲካል ትሪት ማዕኸን ዓለም እዚ እውን ኣብዚ ሰሙን ብጣዕሚ መዘራረብ ኮይኑ ዝቐነየ ክቡራት ተኸታተልቲ ክንቅፅል ከለና ከዓ ኣብዚ ሰዓት እዚ ኣብ ቀርኒ ኣፍሪካ ዋና ቀለስቲ ኮይነን ዘለዋ ስዑድ ዓረብን ኢማራት ዓረብን ኣብ ዝቕንያት ዘካይዶ ዘለዋ ምንቅስቃሳት ቀልቢ ማሕበረሰብ ዓለም ስዒቡ ይርከብ በዚ መሰረት ድማ ስዑድ ዓረብያ ልኡኻታ ኣብ ኢትዮጵያን ኤርትራን ለይኻ ከም ዝቐነየትን ሓበራዊ ዘተ ድማ ከም ዘካየዱን ላዕለዎት መራሕቲ ሰበስልጣናት ኢትዮጵያን ኤርትራን ገሊጾም ኣለዉ እዚ እውን ከምቲ ኩላትና ክንሪኦ ዝጸናሕና ኣብ ኤርትራን ኣብ ኢትዮጵያን ዘሎ ምትፍናን ስዒቡ ስዑድ ዓረብ ናይ ወጻኢ ጉዳይ ሚኒስትራታ እቲ ዋና ናብ ኢትዮጵያ ከምኡ ድማ ናብ ኤርትራ ኣስመራን ብምልኣኽ እቶም ልኡኻት ኣብቲ ዘሎ ሁሉ ኩነታት ዕቱብ ዝኾነ ምንቅስቃስ ከም ዘካየዱ እናተገለጸ ዝርከብ እቶም ላዕለዎት ሰበስልጣን ናይ ኢትዮጵያን ናይ ኤርትራን ከም ዝሓበርዎ መሰረት ድማ ፍረ ዘለዎ ዘተ ከም ዘካየዱ እናተነገረ ዝርከብ እቲ ፖለቲካዊ ሃዋህው ናይ ዝቐርኒ ኣፍሪካ ዘሕምሳ ዘለዋ እዘን ሃገራት ዓረብ እዚኣተን ድማ ሕዚ እውን ኢድ ኣእታውነተን ይቕጽላሉ ከም ዘለዋን ኣብ ሱዳን ዝቕጽልኦ ዘለዋ ኩናት ከቢድ ዝበሃል ኩናት ድማ ናይዚ መቐጸልተን መርኣያን ክኸውን ከም ዝኽእልን እዚ ኩናት እዚ ናብ ኢትዮጵያ ናብ ኤርትራን ልሒኹ እቲ ኣብ ቀርኒ ኣፍሪካ ዘሎ ሰላም
بأنصارو تهويخو ناب كوينات كيمرح أخل أقلبو هيبن ينقسقس خمزلوان يناتنجر زركب أتي زقد ناي مردد أن زتن دما أب مونغو إيرتران إثيوبيان خفتر نزخ الكوينات أقدمو نمفتحن زتا غيرخا بالزب سلاماو زخنا منقسقس كهلون زبل علامة خمسين بورون يناتنجر زركب انتخونا جن إتن أب إثيوبيان أب إيرتران بفلاي دما أب قرن أفريقيا أب زوبا قرن أفريقيا زنقسقس زلوا هجرات عرب مالتون ناي سعود عرب ناي حبرات عرب إمريتن حزون أتي متتاون أيقارت أنزلوا جبس تحويساتو دما خالي عينت ناي نداد هبوز عينتو بوليتيكاو منقسقاساتن دبلوماسياوي حمس مسنيو ناتخايد زركب كبرت تخاتلتمو حزون نز نجرزي باقالو محبرسب عالم كتمو تخم زغبان كلاتنا دما نزي نجرزي محبرسبنا تزغاجيلون امينلون كصنح اتي زفتر زلو حبريتات دما باغبابو نخسمعن أبديت الخوين نخصنا محبرسبنا شير ناجبرنا خمس عينت حبريتات كنا قربوا لي كباخ لكم يدل خبرات تخاتلتي خنقصل كلنا أب ساعات زي بتعمل مزرار وخوين زلو أب سودان كل الكردفان كابتي زنبرة بزحية لما الكعو حيا الكينات كاد مهلو كابتي زواج وزلو حبريتات ملختو بزي مسارات دما اتنا عامتات قصيلو زلو حد سودان حزون قصيلو بإيد أتاونت أعرب هاجرات وتدراون دبلوماسياون وحدة إن حتحمس يركب كبل زواج زلو حبريتات ملختو لو إذا حبريتات زي كاب كل الكردفان فان زي كنا أب ملو السودان حزود بتزقصل نعمتات زقصل وق بزح حزب يطف خمزلون ايكونومي نايتا هاجر دما بزخف اي حاسي خمزلون يناتنجر زركب كم زفلت اتي بحورات عرب اميريت زدقف ار اس اف استبها حيلي خم دما بايثيوبيا مدبر تعليم تغيرلو زي سلطنن وتدراو حاجه زركبن كومدماتي لوجيستيكس ون كاب ايثيوبيا زركبن ناي ار اس اف استبها حيلي اب كلل كوردوفان زركب حيلو حزون اتي ناي مጨረሻ استبها ملو حيلو اختيتو يغطم كمزلون حيال كينات دما اب زوبا كلل كوردوفان كمزلون يناتنجر زركب اتو سراويت سودانون نزي كلل كوردوفان نمقصصر متنه سفيح متقاتات كفيتو كمزلون كومدما كافتي خبابتات زوصو زلو مسلتات دما ناي درون ناي ايرن متقاتات افت كلل اب لعل ار اس إيفن لوجيستيكسون يعرف كم زلوا ناوتو زركبوا بزحت فيديوهاتن فوتوتاتن وناوتو زركبوا اتوم نساتهم جن حماق سلازخونو ان يوتيوب حقتات تحسو سلازخونو ابزي كنوريوم اي فقدنا مالتي خبرت تخاتلتمو زخونو خوينو جن اتن خلتين اعرب هاجرات مالتون تن ناي سعود عربن ناي امارات عربن اب السودان زغبرو زلوا كوينات ناي وكلنا كوينات خمس خونن اتي بحيلتات البرهانن بتناي حمدان داغالو تبحال خلته مراحت زكايدو زلو كوينات دما ناي وكلنا كوينات كم خونن تناي عرب هاجرات عد غيرن اب كالي عدي اب ناي دماتن عد مصين يحمسا خمزلوان ايكونومن حزب ناي السودان تبحالت هاجر دما يعنو خمزلوان ناتنجر زركب ناي زي مقصلتا كون تسغيو كيخون تسغيو زلو دما اتي اب مونغو ايرتران ايثيوبيان كولا عزخل طورنت كوينات تبحال اب ساعت زلو زي ون كيخون دما سعود عرب ب عتب ينقسقس له تبل قاليت الا بزمسرتون اب ساعه زي حزي اتي اب مونغو خلتيو ناي سودان ناي إيرتران ناي إثيوبيا دوبات دما بتعم سفحين صعوق نستبهلو تدراو منقسقاس يرأيلو خمزلون ازي دما نتي زوبانا ناب حدقا زوت منقسقاسات كم زخوننيو زلو حبريتات زحبرو مالتي كبرى تخاتلتي نافتنا قصل زينا كحلفكم كلو خا اب زحلف سومن اب كل الامحرا زغاطمه ناي صطتا بلشونا سحيبو اب نزي تبهله ناي أمحرا ودابن فيدرال منغستي هصوص أوعي تقريبو يركب تودب أب كللنا تفطيرو زلو ناي صطتا شجر أب حصير غزي كفتح كم زلون اتي كابتا كلل وصيو ناب تግራይን ኤርትራን አንፈተጓعዩ ዝርከብን ሃገር መከላኸል ሰራዊት በህጹጽ ተመሊሱ صطታ ከخبረን ካብቶም ዓመጽ ክብል ዝገለጾም ሓይልታት ፋኖ ከከላኸልን ጻውዒ ተቅሪቡ ይርከብ እዚ ኣብን ዝተባሃለ ናይ ኣምሓራ ብሄራዊ ንቅናቄ ዝባሃል ፓርቲዩ እዚ ፓርቲ እዚ ብዙሕ ግዜ ፖለቲካዊ ፓርቲ ናይ ኣምሓራ ኮይኑ ዘገልገለዩ ሕዝውን ዘገልግል ዘለዎን እዩ እዚ ድማ ሕዚ ጻውዒት ና ፌደራል መንግስቲ ያቅሪቡ ዘሎ ብዝሓለፈ ከም ኩላትና እናገለጽና ፀናሕና እቲ ናይ መከላኸሊ ሰራዊት ናይ ኢትዮጵያ ሙሉእ ብሙሉእ ምድላዋቱን ምውጋን ናብ ዶባት ኤርትራን ኢትዮጵያን ከም ዝኣተወ ይዝከር እዩ ከምኡ ድማ ኣብ ሙሉእ ዙርያ ምላሽ ናይ ትግራይ ወሰና ወሰናት ከም ዝርከብ እናተገለጸ ዝርከብ ነዚ ስዒቡ ድማ ፋኖ ጽዑቕ ዝበሃል መጥቃዕቲ ብምፍጻም ኣብ ክልል ኣምሓራ ጸጥታዊ ብልሽውና ከም ዝተፈጠረ እዩ ዝንገር ዘሎ እዚ እውን ድማ ድሕሪ እዚ ስዒቡ ድማ እቲ ኣብን ዝተባሃለ ብሄራዊ ውዳበ ና ፌደራል መንግስቲ ጻውዒት ከቅርብ ክኢሉ ዘሎ خبرت ተኸታተልቲ እንተኾነ ግን እቲ ናይ ፌደራል ሓይሊ ሕዝውን ሙሉእ ሓይሉታቱን ሙሉእ ዓቕምታቱን መሳርሕታቱን ኣብ ከባቢታት ዶብ ናይ ኤርትራን ናይ ኢትዮጵያን ከምኡ ድማ ኣብ ወሰና ወሰን ዙርያ ምላሽ ናይ ትግራይን ከም ዝርከብን ዝመጽእ ክመጽእ ዝኽእል ኩናት ድማ ይዘጋጁ ከም ዘሎን ሙሉእ ምድላዋቱ ድማ ጠናቂቑ ኣብ ተዳሎ ከም ዘሎን እናተናገረ ዝርከብ ሞዚ ሓበሬታ እዚ ማሕበረሰብና ክበጽሕ ሼር ምግባር ከይትርስዑ خبرت ተኸታተልቲ እንተ ኣነ ግን ኣብ ዝዛዚም ኣለኹ ሰላም